ሰላምታና ይብጻሕኩም። መደባትና ኣብ ምክትታል እትርከቡ ዝኸበርኩም ተኸታተልቲ መደባትና ከመይ ትቕንዩ? ከም ዝዝከር ኣብ ዝሓለፈ ፈነወና ቀዳማይ ክፋል ትሕዝቶ ኣብ ሓቀኛ ፍጻሜ ዝተመርኮሰት እታ ጎርዞ ዘርእስታ ብነጋሲ ወልደማርያም ገስጋሲ ዝተደርሰት ሓጻር ዛንታ ቀዳማይ ክፋል ትሕዝቶዋ ኣቕሪብናልኩም ነርና። ኣብ ናይ ሎሚ ትሕዝቶና እውን ካልኣይ ክፋላ ኢና ሒዝናልኩም መጺና ዘለና። ከም ወትሩ ኣቐዲምና ኮመንት፣ ሼር፣ ላይክ ከምኡውን ሳብስክራይብ ምግባር ኣይትረስዑ እናበልና ናብ ሙሉእ ትሕዝቶኣ ከነስክረኩም። እወ ጀሚረ በለትኒ ከም ዘሕሊላ። ገለ ደስ ዘየብል ነገር ከም ዘጋጠማ ዝሑል መልሳ ይነግረኒ ነበረ። ዝኾነ ኮይኑ ግና ከይሓተትክዋ ባዕላ ክትጸውየለይ ይደሊ ነበርኩ። ምኽንያቱ ኣንደበት ዘዝሓላ ምኽንያት ክህልዋ ስለ ዝኽእል። ነገር ከተማ ፈለማ እኳ ከቢድኒ ነይሩ። ድሓር ግና ኣመና ጸሊእዮ ነይረ። ከም ትጽቢተይ ቀጸለትለይ። እንታይ ተረኺቡ ደኣ ጸሊእክዮ? ናብ ዝሓሸ ናብራን ዕድላትን ዘለዎ ከተማ መጺኣ ከተብቅዕ ዘጽልኣ ምኽንያት ክፈልጥ ህውኽ ነበርኩ። ዘይከሓድ ነገር ዝያዳ እቲ ተወሊደ ዝዓበኹሉ ዓዲ ድሌታትካ ትረኽበሉ ውሕስነት ዝነበሮ እኳ እንተነበረ፣ ቅልጥፍ ኢለ ግን ክለምዶ ኣይከኣልኩን። ካብ ኩሉ ድማ እቲ ናይ ሽዑ ከተማ ዘይከም ናይ ሎሚ ሰላም፣ ጸጥታ ኣይነበሮን። ዘርከበ ክጻወተልካን ኣብ ርእሴኻ ድሌቱ ክፍጽምን ዘኽእል ግዜ እዩ ነይሩ። እዚ ድማ ንከተማ ቀልጢፈ ከይለምዶን ከይቅበሎን ዝኸበደኒ ምኽንያት። ቀጸለት ከም ዝቐደመ ዝሕል ኢላ። ሽዑ ድማ ዝሕል ምባላ እናነጸረለይ ዝኸደ። ምኽንያታዊ እዩ ድማ በልኩ ብልበይ። ቀጽሊ። ዋሕዚ ዛንታኣ ስለ ዝመሰጠኒ ንኽትቅጽል ዕድል ሃብክዋ። ኣብዚ እንታይ ጠቒሙኒ መስለካ? ምስኣ ምህላወይ ንኽትረጋገጽ ብምባል ዘበገሰቶ ዕላል ከይወደአት ከኣ ኣዒንታ ኣትሪራ ናባይ ወርወረቶም። ሃየ፣ ደጊመ ኣሕጺረ ብምምላስ እቲ ዝበዝሐ ዕድል ናብኣ ገደፍክዎ። ኣብ ጠባየይ ህድእቲ ብምንባረይ፣ ብዓቢኡ ከኣ ጎረባብቲ እውን ደገፎም ስለ ዘይነፍጉለይ፣ ናብራ ከተማ ግዜ ከይወሰድኩ ቀልጢፈ እየ ለሚድዮ። ከምዚ እናበልኩ፣ ግዜ ብግዜ እናተተክአ ተወንጪፉ። እቲ ገለ ዕድመ ምስ ኣሕለፍኩ ዝጀመርክዎ ምህሮ እውን እናተቐበልክዎን እናፈተኽዎን ከይደ። ዘይከም ዝቐደመ ክምስ ክትብል ረኣኽዋ። ክምስታ ተራ ክምስታ ኣይነበረን። ናይ ቅሳነትን ርጉእ መንፈስን ክምስታ ደኣ። ዝገርመካ፣ ኣብቲ ካንሸሎና ዝነበሩ ኩሎም ካባይ ዝዓብዩ ዝነበሩ ተምሃሮ በብዝዓቕሞም እናረድኡንን እናደገፉንን ስለ ዝኸዱ፣ ክሳብ ሻምናይ ክፍሊ ብልጫ እናወሰድኩ እየ ቀጺለ። ድሕሪ ምባላ፣ ክምስታ ፈንዩ ዝጸንሐ ገጻ መጠናዊ ምልውዋጥ ምስሊ ከእንግድ ረኣኽዎ። ብድሕሪኡ እዩ ዝገደደ ዝሰዓበ። ዝሓሰበቶ ከይጸወየት ስቕታ ደፈና። ከም ግምተይ፣ ገለ ደስ ዘየብል ጉዳይ ከም ዘጋጠማ ድማ ብሩህ ኮነለይ። ግዳ ባዕላ ክሳብ ትቐጽለለይ ደኣ ተጸበኽዋ። እንታይ ድዩ ኣጋጢሙ? ንዝተቋረጸ ዕላላ ክትቅጽሎ ተማሕጸንክዋ። ሻምናይ ክፍሊ ምስ ተፋረቐ፣ መማህርተይ ምስ ዝነበራ ራሄልን ሚካልን ዝበሃላ መሓዙት ይመሓዘወልካ። ሓቂ ንምዝራብ፣ ሽዑ ከመይ ኢለን ከም ዝቐረባኒ ኣይርድኣንን። እንተ ሕጂ ክዝክሮ እንከለኹ ግና፣ በይነይ ተፈልየ እጽንዕ ብምንባረይ፣ ንባሕታውነተይ ተገንዚበን ክሰልባንን ናብቲ ናተን መድረኽ ከሰጋግራንን ከም ዝቐረባኒ እየ ክርዳእ ክኢለ። ትሰምዓኒ ዶ ኣለኻ? ሃንደበት ግልጽ በለትኒ። እወ ይሰምዕ ኣለኹ። ኢደይ ኣብ መንከሰያ ተርኢሰ ብተመስጦ ሰዓብክዋ። ምስ ዋሕዚ ዕላላ እኳ እንተነበርኩ፣ ግና ክሓታ ዝሓሰብኩ ስለ ዝተረፈኒ ቂር ኢሉኒ ነበረ። ከይተሳኽዓለይ ምስ ተረፈ ግና ካልእ ሕቶ ከልዕል ግድን እዩ ነይሩ። ምሳቶ ክደንከ? ዝያዳ ንኽበርሃለይ ብምባል ሕቶ ቀጸልኩ። ኣቐዲመ ንዝመሳሰል ሕቶኤ ኣበጊሰ ክስዕባ ሓሊነ። ራሄል እያ መሰታይ እምበር፣ ሚካልሲ ካብ ክልቴና ዝዓበየት እያ ነይራ። በለትኒ፣ ገጻ መመሊሳ እናኣሰረት። እንታይ ከም ዘጋጠማ ክግምት ፈተንኩ። ሙሉእ ብሙሉእ እኳ እንተዘይኮነ፣ ጸቕጢ ምሕዝነት ዝፈጠሮ ክስተት ኣጋጢምዋ ክኸውን ከም ዝኽእል እንዶ ነይርኒ እዩ። ቁሩብከ እንታይ ኢለን ይዕልላኺ ነይረን? ንዝነበረ ዕላል ንእስነት ክካፈሎ ተሃንጠኹ። ከም መንእሰይ መጠን ዝሓለፍኦን ዝፈልጦን እኳ እንተነበረ፣ ካብ ልሳና ክሰምዖ ግና ሃሪፈ ነበርኩ። ኣለካ እንዶ? ሃተፍተፍ በጃኻ። ኣሕጺራ ብምምላስ ሰገጥ በለት። ኣብ ውሽጣ ብዙሕ ዝሓቖረቶ ከም ዘለዋ ዘእንፍት ስምዒት ረኣኹላ። ብኸመይ መንገዲ ከተተንፍሶ ግና ኣንፈት ኣይረኸብኩሉን። ክሳብቲ ዝበሃል ትብለኒ ድማ ኣብ ዓቕሊ ጽሊለ ክጽበያ ነይሩኒ። ቁሩብ እባ ኣዕልልኒ? ክደፋፍኣ ፈተንኩ። ኣብ መንጎ ዕላላ ሰገጥ ከብላ ዘኽኣለ ምኽንያት እንታይ ክኸውን ከም ዝኽእል ኣብ ምግምጋም ኣተኹ። ግና ቅልጡፍ መልሲ ክረኽበሉስ ዝከኣል ኣይነበረን። እንታይ ቁም ነገር ኣለዎ ኢልካዮ ኢኻ? ሕጂ እውን ዝም በለት። ገለ ክትዛረበሉ ዝኸብዳ ሽግር ወይ ጸገም ከይሃለዋ ከም ዘይተርፍ እውን ኣንፈት ዝህብ ነበረ። ብዛዕባ ዓርከ መሓዛ፣ ምዛር፣ ምቕጻዕ፣ ኮታ ደገ ደገ። ስለ ዘሰከፋ ድንን በለት። ከም ግምተይ ምኽንያታ እናተረድኣኒ ከደ። እንታይ ደኣ ዝሓፈርኪ ትመስሊ? ምድናና ስለ ዝተዓዘብኩ ተጸናተኽዋ። ኣይሓፈርኩን። ህድእ ኢላ ርእሳ ካብ ምድናን ከተንቀሳቕስ ተራእየት። ድንን ምባል ፍረ ከም ዘይህልዎ ዝተረድአት ትመስል። ኮይኑ ድማ ኣብ ምትግባሩ ነበረት። እንታይ ድዩ ገሪምኒ መስለካ? ዘተሓሳስባ ክትዛረብ ዝደለየት መሰለት። ድንን ምባልን ኣብ መንጎ ዕላል ሰገጥ ምባልን ዝህልዎ ኩነት ኣብ ምርኣያ ነይራ። እንታይ እዩ? በልክዋ ኣብ ኣሰራ ከም ዘለኹ ንምንጋር። ብዝኸውንን ዘይከውንን ተታሊለ፣ ብዝቐለለ መንገዲ ክቕበላንን ኣብ ሓሳባተን ክኣቱን ምኽኣለይ እምበር ገሪሙኒ። ኣንታ ወዲ፣ ንኽኣምናኒ ዘምጽኦ ዝነበራ ቃላትን ሽጣራን ብዘይ ምግናን ኣብ ጓህሪ እኳ እዩ ዘደቅስ። ከምዚ ሎሚ ኮይኑ ኸኣ እባ ተራእዩኒ። ፍግም በለት። ነገራት ምጥማሮም እዮም ኣብዮማ። ንውሽጣ ከም ዝሓመሱ ድማ ስምዒታታ ነገሩላ። ጉህይ ኢላ ድማ ተራእየት። ብድሕርኡ ኢላ ክትቅጽል ኣይከኣለትን። እሞ ኸ ብድሕርኡ? ብዕላላ እናተመሰጥኩ ስለ ዝኸድኩ ክትቅጽለለይ ደለኹ። ኣብ ነፍሲ ወከፍ ዕላላ ንቕድሚት እምበር ጎሰስ ኢላ ንድሕሪት ክትተርፍ ኣይደለኹን። ኮይኑ ድማ ዛንታኣ ንኽትቅጽለለይ ኣብ ምድፋኣ ዝነበርኩ። ዕላል መሓዙት እናተበራረየ ኣብ እዛነይ ምስ ዓረፈ፣ ነገራት ልዕሊ ትጽቢተይ ክኸዱ ይደንጎዩን። ህድእትን ኣኽባሪት ሰብን ከም ዘይነበርኩ ኣብ ሓጺር ግዜ ዘይእድብቲ ኮይኑ ስመይ። ኣብ ትምህርቲ ብዝነበረኒ መንፈዓት ኣንበሲት ከም ዘይነበረ፣ ኣብ ናይ ቋሕሰም ግዜ ይዋኣያ፣ ይዋኣያ ኣብዲ ስመይ ተቐይሩ። ኩሉ ሰብ ኣባይ ኮይኑ መጽረይ ኣፉ። ኣብ ስምዒታን ቃላታን ሓደን ዘይቅየርን ቃና ሓዘለ። ዝዝሕሉ እውን ይመስሉ ይነበሩን። ኣስመረት፣ እንታይ ድዩ ኣጋጢሙ? ዝን ከብላ ዝኸኣለ ምኽንያት ኣብ ምጥላል ነበርኩ። ካብ ዜሮ ተበጊሳ ዝን ክትብል ከም ዘይትኽእል እምነት ነይሩኒ እዩ። ኮይኑ ድማ ሃዲኤ ደድሕሪ ሕቶይ ክስዕባ ነይሩኒ። ዘጋጠመ ደኣ ብዙሕ። ውሽጣ ከይተረፈ ሕምስ ከም ዘበላ ቀጸላታት ግንባራ ምስ ልሳና ተሰማሚዖም ይነግሩላ ነበሩ። ኣብቲ ግዜ ትሕቲ ዕድመ ስለ ዝነበርኩ፣ ናይ መሓዙት ነገር ተሓዊስዎ፣ ጉዳይ ትምህርተይ ተረሲዑ፣ ፈቐድኡ ምዛር ኮይኑ ስራሐይ። ህድእ ኢላ ኣብ ምቕጻል ነበረት። ውሽጣ ክሃድኣላ ኣይከኣለን። ትፍንዎም ብዝነበረት ትንፋስን ዝተለዋወጡ ስምዒትን ከኣ ኣብ ኣሰር ዕላላ ነበሩ። ከምቲ ፈለማ ጥብቕ ኢለን ዝቐረባኒ፣ በብቑሩብ ኣሰር እግረን ይስዕባን ይጥምዝዛንን ብምንባረይ ናብአን ክዛዚ ደንጎኹን። ብሰሪ መሓዙተይ ኣብ ምህሮ ዝነበረኒ ግዳሴ ኣብ ሓጺር እዋን ባይታ ዘቢጡ ንፈተውተይ እውን ኣገሪሙ። ነጥበይን ጠባየይን ብሓደ ግዜ እዩ ተለዊጡ። ኣስተማሰለት። ፍረ ገጻ እውን ተቐያየረኒ። ግና ክሳብ ሃዲኣ ትነግረንስ ክጽበ ነይሩኒ። ዝገርም እዩ። ስምዕኒ እባ፣ ገለ ቁሩብ ዓገብ ዝብለኪ ቤተሰብ ወይ መቕርብ ኣይረኸብክን? ገለ ንዕላልና ድርዒ ዝኸውን ሓሳባት ፈጢራ ከተህድኣኒ ይጽበ ነበርኩ። ነይሮም እባ? ኣይቀጸለትን። ከንፈራ እናረማጠጠት ኣስቀጠት። ክንገር ዘለዎ ዛዕባ ከም ዘለዋ ምንቅስቓሳ የእንፍቱ ነበሩ። ኣብቲ ህሞት ይትረፍ ንዓይ ምስኣ ኣብ ሓደ ጣውላ ዝነበርኩ ሰብ፣ ንማንም ሓድሽ ተዓዛቢ ገለ ዝተሸፈነ ነገር ከም ዘሎ ዘእንፍት ኣንደበት ነበራ። ግና ሃንደራ ኢላ ክትነግረኒ ኣይተሰምዐትን። ኣንደበትነታ ግና ዓቕሊ ግበር ዘስምዕ ኣንፈት እዩ ነይርዎ። ኣስመረት፣ ኣይተረድኣንን። እንታይ እቲ ጸገም? እቲ ጸገም ናታ ከይከውን ተጠራጠርኩ። መመሊሱ ይብርኽ ኣብ ዝነበረ ዛንታኣ ተመስጦ እኳ እንተነበረኒ፣ ማዕረ ማዕሪኡ ዝስጉም ናይ ምግራም ስምዒት እውን ኣይተገደፈንን። ኮይኑ ድማ ክልተ ስምዒታት ሒዘ ክሳብ ዛንታኣ ትውድእ ዝስዕባ ዝነበርኩ። ሓቅኻ፣ ዛንታይ ዝተወጃበረ እንድዩ፣ ከመይ ገይሩ ደኣ ክርድኣካ? ኣብ ዛንታኣ ህድኣት እኳ እንተነበራ፣ ካብ ውሽጣ ዝነቅል ርቡጽ ሰማዒ ዝደሊ ትጽቢት ግን ነይርዎ እዩ። እንታይ ድዩ ይመስለካ? ናይ ሰብ እንተጥፊእካ ብዙሕ ነገር ኢኻ ተጥፍእ። ህይወትካ ዝሩግ ይኸውን፣ ንጹር መጻኢ የብልካን፣ ደገ ደገ ትብል፣ ካብ ሰብ ትሃድም፣ መኻሪ ትጸልእ። በጃኻ ኢለካ፣ ኩሉ ህይወትካ መወዳእታ ዝበሃል የብሉን። ክትፈልጥ፣ ኩሉ መንገድኻ ይኹን ሓሳብካ ዕንክሊል እዩ። ከምዚ ኣለካ እንዶ እንታይ ዝበሃል ወደይ? ከም ትሓስብ ንግዚኡ ግዜ ወሰደት። ኣብ ልሳና ዝነበሩ ሓሳባት ንምውጽኦም ዝተሸገረት ክትመስል ዕዝም ኢላ ተረፈት። ኣስመረት፣ እንታይ ትኾኒ ኣለኺ? እንታይ ዲኺ ረሲዕኪ? ኣብ መንጎ ዕላላ ትም ስለ ዝበለት ኩነታታ ንምጥላል ክሓትት ተገደድኩ። ንሱ እዩ ዝነበረኒ ሓደ ምርጫ። ሸለልትነት ባዕልኻ መንገድኻ እሾኽ ከም ምዝራእ እዩ ዝበሃል። ድሕሪ ምዝካራ ብዘገምታ ጉዳይ ምዕላላ ቀጸለት። ዳርጋ ኩሉ ናብራይ ከምኡ እዩ ነይሩ። ብሸለልትነት ዝምራሕ ንጹር መኣዝን የብሉን። ኣንፈቱ ይፍሉጥ፣ ንጹር ኣድራሻ ዘይብሉ። ኡፍ፣ ናብራይ ኩሉ ሽግር እዩ። ኣብ ስምዒት ኣትያ ተለለወት። ውሽጣ ዘበገሶ ተርባጽ መወዳእትኡ ኣበይ ከም ዘዕልባ ይርድኣኒ ኣይነበረን። ግና ምስኣ ክሳብ ዝሃለኹ እቲ መልሲ ክሳብ ዝስዕበኒ ክጽበ ነይሩኒ። ኩሎም መቕርበይ መምሃራነይ ኩነታተይ ተዓዚቦም ከም ሕሱም ተመኺረን ተገሲጠን እየ። እንተኾነ ግና እንተስ ንኢሰ ከምቲ ቀዲመ ዝተባሃልክዎ ኣብዲ ኮይነ ጸሚመ ክርድኣኒ ኣይከኣለን። ነገራት ኣመዛዚነ ክንዲ ምርኣይ ሰሪ ሕመቐይ ዘይንሰይ መሲለ። ከም ህላላ ኣድጊ መውዓልየይ ዘይፍለጥ ፈቐድኡ እናተረኣኹ ካሊእ ህይወት ሓርየ። መጀመርታይ ግዲ ኮይኑ ጥዑም ጥዑም ጥዒምኒ። ሕማቕ ሪኡ ክገንሓኒ ንዝፍትን ሰብ ድማ ከም ጸላኢየይ እናረኣኹ ክሰምዕ ኣይከኣልኩን። በቃ ኣይሰማዕክዎምን። ሽዑ እታ ንዓኣ እናሓገዝኩ ሰብ ክኸውን ዘምጽኣትኒ ሓትነይ ዝኾነቶ እንቋዕ ኣይትሪኣ። ብግብረይን ስድነተይን ተገሪማ፣ ትሕዞን ትጭብጦን ጠፊእዋ ዳርጋ ተጸሊላ። ከምዛ ሞተይ ዝተረድአት ከም ሕሱም እያ ኣልቂሳ። ሽዑ ብስናይ ትገድፍ፣ ብበትሪ ትገድፍ፣ ዝሓደገትለይ የብላን። ክሳብ ትደክም ክትክት ኣቢላትኒ። ሽዑ ኸ? መወዳእትኡ ዛንታኣ እናንጠልጠለኒ ኸደ። መመሊሱ እናበረኸ ቀልበይ ክገዝእ ይሪኦ ነበርኩ። ብኸመይ ይዛዘም ኣብ ዝብል ምጉት እውን ክኣቱ ደሪኹኒ ነበረ። ሽዑ ብዘርኣኽዎ ሃንደበታዊ ለውጢ ንቤት ትምህርትና ሒዛትኒ ትኸደልካ። በለትኒ ኣብ ዝተወጃበረ ስምዒት ኮይና። ኣብቲ ህሞት ቀልቢ ነበራን። ምስ ዋሕዚ ዛንታኣ ዝዓቢ ጭንቀት እያ ተርእየኒ ነይራ። ንምንታይ ዕላማ? ክበርሃለይ ደለኹ። ኩነታተይ ንምፍላጥ። ኣሕጺራ ብምምላስ ሰከት በለት። ክርድኣላ ዝደለየቶ ጉዳይ ከም ዘለዋ እያ ትነግረኒ ነይራ። እንተ ኣነ ግና ብኸመይ መንገዲ ተረዲኤ ኣብ ዛንታኣ ክስዕባ እንዶ ኣይነበረንን። ዛንታ ኣብ ምቕጻሉ ስለ ዝነበረ ግና ድሒሩ ኣብ ዝስዕብ ዕላላ ገለ ሓይሊ ፈጢሩ መፈጸምትኡ ክጽብቐላ ይምህለል ነበርኩ። ዝገርም እኳ እዩ። ሕመቐይን ጠባየይን ምስ ተነግራ እሞ ብሕርቃን ክትትኮስ ክሳብ ትደሊ እያ ኮይና። ሽዑ ድማ እያ እዚ ኩሉ ግዜ ይመሃር ከም ዘይነበርኩ፣ ካብ ዝስጎግ ነዊሕ ግዜ ከም ዝገበርኩን ዝፈለጠት። ድሕሪ እዚ ዘረባ መሊሳ ናብ ማዕበል ሓሳባት ገሸት። ደጊማ ናብ ዋሕዚ ዕላላ ትምለስ ትመስል ኣይነበረትን። ሓትነይ ምስኪን፣ ክኾነላ ኢላ ከም ዘይጸዓረት ዘይኢዳ ረኺባ። ጽቡቕን ሰናይ ነገርን ክስዕበኒ እናተጸበየትን መጻኢ ከተጸብቕ ጽዒራ። ክኾነላ ግን ኣይከኣለን። ብዙሕ ነገር ገዲፋ መስዋእቲ ከም ዘይከፈለትለይ ኢደ ሰባራ ገይረያ። ስምዒታ ብመንገዲ ልሳና ወጺኡ ኣብ ገጻ ከይተረፈ ዓሸራ ገደፈ። ሓትነይ እዚ ኩሉ ጽሉል ኣካይዳይ ተነጊርዋ ከተብቅዕ ልቢ ዕብያ እዚ ክትብለኒ እውን ኣይተረኽበትን። ዝገርም እኮ እዩ። እንታይ ድያ ገይራ መስለካ? ቁሩብ ድሕሪ ምሕሳብ ናብ ዕላላ ተመልሰት። ደጊሞም ንኸእትዉኒ ኣብ እግሪ መማህራነይ ተደፊኣ ነቢዓ ለሚናቶም። ኣይገርመካን? ንባዕላ እውን ከም ዝተገረመት ርእሳ ብምንቕናቕ ገለጸት። ዝገርም እዩ። በልኩ ኣነ እውን ተዕለኒ ብዝነበረት ተገሪመ። እሞኸ ሰሊጥዎ እንዶ? ናብ ዛንታኣ ተመለስኩ። ጻዕሪ ሓትናኣ ስለ ዝተረኣየኒ እንታይ ግብረ መልሲ ከም ዝስዕባ ክሰምዕ ተሃንጠኹ። ምስላጥ ሰሊጡ። ግና ካልእ ተወሳኺ ጸገም ተረኺቡ። ምልዖ ፍረ ገጻ መስርሕ ሓሊፉ ከም ዝዓጠረ ዕጥርጥር ኣበለቶ። ስምዒታ ኣብ ደሓን ኩነታት ከም ዝነበረት ዝገልጽ እዩ ነይሩ። እንታይ ድዩ እቲ ጸገም? ጉዳያ መሊሱ ስለ ዝደንጸወኒ መዕለቢ ኣጠራጠረኒ። መብርሂ እውን ደልየሉ ነበርኩ። እዚ ኩሉ ነቢዓ ከም ዘየእተወትኒ ኣይ ሰሙን ኣይ ሳለስቲ ኢዳ ሰይረያ። ትፈልጥ፣ ኢደ ሰባራ እየ ገይረያ። ኣዒንታ ንብዓት ክዕቁር ኣይደንጉየን። ሕዙን መንፈስ እውን ተቐነተት። ዋ፣ እንታይ ዲኺ ጌርኪ? ጉዳይ ሓትንኣ ብልቢ ስለ ዘደንገጸኒ ዝኾነቶ ንምጥላል ሕቶይ ወርወርኩ። ሃዲኣ ዝኾነቶ ክትነግረኒ ድማ ኣብ ትጽቢት ኣተኹ። ኣንታ ንዓይ ዶ ሰብ ጌርካኒ? ዘጸበቐለይ ኣይፈልጥ ዘኽፍኣለይ። ተመኺረ ኣይሰምዕ። በቃ፣ ኣብዲ ኮይነ ተሪፈ። ኣብዲ ትፈልጥ፣ እናፈለጠ ካብ ሓቂ ዝርሕቕ ሰብ። ከምኡ እየ ነይረ ኣነ። ከም ዝቐደመ ኣብ ዝሓጸረ ግዜ ትምህርቲ ጸሊኤ። ብኽቱር ብኩራት ዘስዓቦ መዘዝ ድማ ካብ መዝገብ ተምሃሮ ተሓኺኸ። መወዳእትኡ ግብረ መልሲ ተግባራ ስዒቡ ኣንፈት ኣካይዳኣ ብግብሪ መስከረላ። እዋእ፣ እንታይ ኢልኪ? ካብ ዝሓለፈ ዘይምምሃራ ብልቢ ሓዚነላ ነበርኩ። ከምቲ ቀዲመ ክብለካ ዝጸናሕኩ እዩ። መወዳእትኡ ኣካይዳይ ተደማሚሩ ዓስቢ ሕመቐይ ሂቡኒ። ህድኣተይን መንፍዓተይን ብኻልእ ምስሊ ተበሊሉ። ካልእ ሓድሽ ምስልን ባህርን ኣካይዳን ኣውሪሱኒ። እሞ ድማ ኣብ ፈለማ ዕድመ ንእስነት ንዘላ ጓል ድማ ዘይጽወርን ሃንደበታውን ኣሰንባድን እዩ። ንግዚኡ ዝም በለት። ሕሉፍ ስምብራቱ ድሒሩ ግዲ ተረዲእዋ ብስምዒት ርእሳ ነቕነቐት። በቃ፣ ብኸምዚ ኣገባብ ነዊሕ ምስ ከድኩ፣ ምስ ሓትነይ ክንሳነ ስለ ዘይከኣልና፣ ካብቲ ሰብ ዝገበረንን ዘዐንግለንን ማሞቕ ቤት እውን ከይደንጎኹ እየ ተሰጒገ። መሓዙተይ እውን ቅድምን ድሕርን ስዒበናንን ኣሰረይ ስዒበን። ናበይ ደኣ ኣቢልክን እሞ? ኣብ ንኡስ ዕድሚኤን ከይሽፍታ ሰጋእኩለን። ካብ ገዛ እንተወጺኻ ዘጋጥመካ ፍሉጥ እዩ። እሞ ድማ ንሓንቲ ብዕድመን ኣተሓሳስባን ዘይበሰለት ጓል ኣንስተይቲ። ሃሳስ ክምስታ ፈንያ ኣትኪላ ጠመተትኒ። ገለ ክትብለኒ ከም ዝደለየት ዝሕብር ኣንደበት እዩ ነይርዋ። ግና ከተተንፍስቲ ኣይተራእየትን። ኣብ ዝተቐመጠቶ ወንበር ሕስይስይ ምባል ግን ኣይገደፈትን። እዚ ኸኣ ሓደ ኣንፈት ናይ ትርባጽ ነበረ። መወዳእትኡ ድሕሪ ከካብ ገዛና ምስጓጉና እንታይ ጌርና መስለካ? ዕላላ ንኽሓትት ዝዕድም ነበረ። እንታይ ጌርክን? ከም ድሌታ ኩነታታ ንምፍላጥ ሓተትክዋ። ናብራ ደገ ደገ ምስ ፈለምናዮ ሓደ ሽግር ኣጋጢሙ። ንሱ ድማ ካብ ስድራና ምስ ወጻና ጠዋሪ ስለ ዘይነበረና ሃሰስ ክንብል ግድን ኮይኑ። እዚ ክፍጸም እንተኾይኑ ድማ ክንሰርሕ ነይሩና። ድሕሪ ክንደይ ኮለልን ድኻምን ድማ ዕድል ጌርና ሰለስቴና ኣብ ሓደ ቤት ቁርሲ ስራሕ ረኺብና። ወይተር ማለት እዩ። በለትኒ ዘይከም ዝቐደመ ህድእ ኢላ። ክኢልክንኦ ብሓቂ። ዝስዕብ ዕላል ዛንታኣ እንታይ ከም ዝመስል ክሰምዕ ተሃንጠኹ።